واهتفي بالحب أهلا رمضان. ብመጀመርያ እስላማዊ ሰላምታይ ተቐበሉ። السلام عليكم ورحمة الله وبركاته. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد، ኣብ ዝሓለፈ ኣርእስትና ብዛዕባ ወርሒ ረመዳን፣ ወርሒ ርኢና ክንጸውም፣ ወርሒ ርኢና ከነፍጥር ከም ዘለና ተማሂርና። ሎማዓንቲ ነታ ኣያ ቁጽሪ 185 ካብ ሱረት ኣልበቀራ ክንቅጽላ ኢና። ኣላሁ ስብሓነሁ ወተዓላ ይብል፣ ولتكملوا العدة ولتكبروا الله على ما هداكم። እዚ ሓፈሻዊ ትርጉሙ እንታይ ማለት እዩ? ነቲ ቅኑዕ መገዲ ዘስመረልኩም ጎይታኹም ኣላህ ኣኽብርዎ። ኣብ ልብኹም ዕብየቱ ኣሕድሩ፣ ብልሳንኩም ከኣ ነቲ ዕብየቱ ኣግህድዎ። ወርሒ ረመዳን ከምቲ ዝግባእ ክትጸሙ፣ ቅያመ ሌል ክትሰግዱ፣ ምስ ስያም ተዓጂቦም ዝኸዱ ዝተፈላለዩ ዒባዳታት ከተሰላስሉ ዝደገፈኩም፣ ምቹእ ሃዋሁ ዝፈጠረልኩም ንሱ ሓደ ኣላህ እዩ እሞ፣ ንዕኡ ጥራይ ኣብ ልብኹም ዕብየቱ ኣሕድሩ። ንዕኡ ጥራይ ወድሱን ኣመስግኑን። ነዚ ወርቃዊ መዓልታት ረመዳን ዘባኽኑ፣ ኣብ በለካን ለኽዓካን ግዜኦም ከንቱ ዘሕለፉ፣ ኣብ ዘይወጽእ ጣዕሳ እዮም ዝወድቁ። ኣብ ዘየድምዕ ጉዳይ ግዜኻ ምብኻን ናይ ድኽመት መግለጺ እዩ። ንእትብህጎ ክቡር ነገር ክትረኽቦ፣ ንዕኡ ዝምጥን ዋጋ ክትከፍለሉ ናይ ግድን እዩ። ብቕዓት ዝምዘን ድማ ጽቡቕ ብምብሃግ ዘይኮነስ፣ ነቲ እትብህጎ ዝምጥን ዋጋ ክትከፍል ብምኽኣልን ብዘይምኽኣልን ጥራይ እዩ። ኦ ሙእሚኒን፣ ነቲ ወርሒ ረመዳን ብዓወት ክትዛዝሙ፣ ልጓም ፈቲሑ ዒድ ክትውዕሉ ዘብቅዓኩም፣ ካብ ድሮ ዒድ ክሳብ ሰላተል ዒድ ትሰግዱ ተክቢራ እናገበርኩም፣ ናብቲ ዒድ ዝስገዶ ቦታ ተጓዓዙ፣ ብታሕጓስ ተጨደዱ። ኣሰብኡትን ኣንስትን፣ ኣዋልድን ኣወዳትን፣ ቆልዑን ህጻውንትን ሓቢርኩም ስገዱ። ኣብ ዒድ ካብ ዝግበሩ ተክቢራታት ሓደ፣ الله أكبر، الله أكبر، الله أكبر، لا إله إلا الله، والله أكبر، الله أكبر، ولله الحمد، ولتكبروا الله على ما هداكم። ሂዳያ ክበሃል ከሎ ቅኑዕ መገዲ ምሕባር ማለት እዩ። ንርእስኻ ተዓዊትካ ንኻልኦት መገዲ ዓወት ምሕባር ኩሉ ዝኽእሎ ኣይኮነን። እቶም ዝኽእልዎ ግን ብሓቂ ዓቢ ኣጅሪ ኣለዎም። ሂዳያ ክበሃል እንከሎ ክልተ ዓይነት ሂዳያታት ከም ዘሎ ዑለማእ ይገልጹ። ንሳቶም ከኣ ቀዳማይ ሂዳየተ ደላል ማለት ቅኑዕ መገዲ ናይ ምሕባር ተኽእሎ። ካልኣይ ሂዳየተ ተውፊቅ ማለት ቅኑዕ መገዲ ምቕባል ወይ ምእማን። እዚ ሂዳያ እዚ ዝውንኖ ኸኣ ሓደ ኣላሁ ስብሓነሁ ወተዓላ ጥራይ እዩ። ምኽንያቱ ድሕሪ ቅኑዕን ጌጋን ከተፍልጦ ምጽዓር ናብቲ ጉዳይ ወጢጡ ከእቱን ከስምረሉን ዝኽእል ሓደ ኣላሁ ስብሓነሁ ወተዓላ ጥራይ እዩ። ኣላሁ ስብሓነሁ ወተዓላ ብዛዕባ እዚ ክገልጽ እንከሎ ይብል፣ إنك لا تهدي من أحببت ولكن الله يهدي من يشاء وهو أعلم بالمهتدين። ስለዚ እቶም ስያም ረመዳን ፈርዱ ምዃኑ ፈሊጦም ግቡኦም ዘማልኡ ክልቲኡ ዓይነት ሂዳያታት ስለ ዝረኸቡ ንኣላሁ ስብሓነሁ ወተዓላ ልዕሊ ኩሉ ከኽብሩን ከመስግኑን ይግብኦም። ኣላሁ ስብሓነሁ ወተዓላ ቀጺሉ ይብል፣ ولعلكم تشكرون። እዚ ማለት ሓፈሻዊ ትርጉሙ ምእንቲ ከምቲ ዝግባእ ንኣላህ ከተመስግኑ። እምነት ብዘይ ተግባር ትርጉም የብሉን። ተግባር ብዘይ ዲን ከኣ ፋይዳ የብሉን። ንረብኹም ኣመስግኑ ክበሃል ከሎ ብመልሓስኩም እንዳጨደርኩም ሕማቕን ጽቡቕን ከይተገደስኩም ደስ ዝበለኩም ግበሩ ማለት ዘይኮነስ፣ እንታይ ደኣ ካብቲ ረቢ ዝጸልኦ ርሒቕኩም ረቢ ዝፈትዎ ጥራይ ግበሩ፣ ኣላሁ ኣክበር እንዳበልኩም ከኣ ዕብየቱ ኣኽብሩ ማለት እዩ። ኣልሓምድሊላህ ሙእሚኒን ዝገበረና፣ ኣልሓምድሊላህ ስያም ንኽእሎ ዝገበረልና፣ ኣልሓምድሊላህ ሓሚምና ከነፍጥር፣ ገሽና ከነፍጥር ዘፍቀደልና፣ ኣልሓምድሊላህ ድኻታት ከነዕንግል ዝኣዘዘና፣ ኣልሓምድሊላህ ሕንጻጻቱ ዘፍኮሰልና ዘየኽበደልና፣ ኣልሓምድሊላህ መገዲ ሓቂ ዘትሓዘና፣ ኣልሓምድሊላህ ንዕኡ ጥራይ ከነመስግን ዝኣዘዘና፣ ኣልሓምድሊላህ ዒድ ዝገበረልና፣ ኩሉ ዓይነት ሞገሰን ምስግናን ንዕኡ ይብጽሓዮ። ሃዛ ወላሁ ኣዕለም። ኣብ ዝመጽእ ዘሎ ትምህርትና ካብ ሱረት ኣልበቀራ ቁጽሪ ኣያ 186 ክንቅጽል ኢና። ሃዛ ወላሁ ኣዕለም ወሰለላሁ ዓላ ነቢይና ሙሐመድ ወዓላ ኣሊሂ ወሰሕቢሂ ወሰለም። واهتفي بالحب أهلا رمضان.